ሰላም ኣሕዋት፣ እንታይ ኢና ንሰምዕ ዘለና? ብዛዕባ ሎሚ ቅነ ዘራራቢ ዘሎ ዳልቻ ተኣሲሩ ዝብል ሓሶት ከም ዝኾነ መረጋገፂ ረኺብና ኣለና። ብዛዕባ እዚ ገለ ክንብል ኢና። ውሸት፣ ውሸት፣ ውሸት። ከምኡ ድማ ኣብ መንጎ ሰልጠነን መዲንን ዝተገበረ ክርክር ብዛዕባ ፅምዶን ካልኦትን ኣሎ። ብዛዕባ ንሱ እውን ገለ ክንብል ኢና ክቡራት ተኸታተልቲ። ፅምዶ እዚ 100 ካብ 100 ንሻዕብያ ረብሓ እዩ፣ 100 ካብ 100 ንህዝቢ ትግራይ ከዓ ጥፍኣት እዩ። ብኻሊእ ገፅ ድማ ኣርቲስት ተስፋይ መንገሻ ዝሃቦ ሓደ ተረር ዝኾነ መልእኽቲ ኣሎ። ብዛዕባ እዚ እውን ገለ ክንብል ኢና። ንኹናት ይእውጃ ስለ ዘለዋ። መዓዝ እዙይ ጥራይ ኣሕዋት፣ እዙይ ጥራይ ኣይኮነን፣ ካልኦት እዙይ እውን ኣሎ። ወዲ ንምንታይ ይግረዝ? ኣላቅም። እዚኣቶምን ካልኦትን እናረኣና ክሳብ መጨረሻ ምሳይ ክትፀንሑ እናተላበኹ ድማ ሓደሽቲ ተኸታተልቲ ተሃሊኹም ሳብስክራይብ እናገበርኩም ቤተሰብ ኩኑ ክብለኩም ይደሊ። ላይክ እናገበርኩም ድማ ጀምርዎ እዚ ምድላው እዚ ክብለኩም ይደሊ። ክቡራት ተኸታተልቲ፣ ሕዚ ናብ ናይ መጀመርያ ምድላውና ክወስደኩም ንቐፅል። እሞ ሕዚ ከም መጀመሪ ምድላውና ክኾነና ቅድሚ ናብቲ ሰሓቕን ካሊእ ዓይነት ነገርን ምእታውና ሓንቲ ቁም ነገር ዘለዋ ንጓላት ይኹን ንኣወዳት ይኹን ኣብዚ ሰዓት እዚ ብዛዕባ ኢኮኖሚያዊ ሽግር ዘለና ኩላትና መፍትሒት ክትከውን ትኽእል ንእሽተይ ምኽሪ ሒዘ መፂአ ኣለኹ። እስኪ ናብኡ ክብለኩም። ሓፍተይ ጨኒቕክኒ ቅርሺ ይብልክን ተስእ እሺ። ሬኒ ማለት ብራድ ሒዘ እየ ጀሚረ። ናብኡ እኮ ቦታ ብራድ ሒዝኪ ቡና ክመልእ ትጀምር እሺ። ነገራት ይስተኻኸሉ፣ ቀስ ብቐስ፣ ቀስ ብቐስ ይስተኻኸል እና ጎብዝለይ እሺ። ተስፋ ኣይትቑረፂ፣ ተለዓሊ ብድግ በሊ እሺ። ቻው፣ ይፎትየኪ። ኣሕዋት፣ እሞ ከም ትሰምዖ ዘለኹም ብጣዕሚ ርእስኻ ዝኾነ ታች ዝገብር ዓይነት ምኽሪ እዩ። እዛ ሓፍትና ከም ትርእይዋ ዘለኹም ብበራድ ገይረ እየ ኣነ ኣብ መንገዲ እናዘወርኩ ቡና ምፍላሕ ጀሚረ፣ ቡና ምቕዳሕ ጀሚረ። ብዚኣ እየ ንእሽተይ ህይወት ክሰርሕ ጀሚረ። እሞ ሕዚ እውን ኣቱም ተስፋ ትቖርፁ፣ ኣቱም ምንም ቅርሺ ዘይብልኩም፣ ኣቱም ትሳቐዩ ዘለኹም ብጭንቀት ብኻሊእ ንዓኹም መፍትሒት ክትከውን ትኽእል እያ፣ መፍትሒት ክትከውን ትኽእል እያ። ንዓኻትክን ኩላትኩም ኩላትና ንጠቐመላ ክብለኩም ይደሊ ክቡራት ተኸታተልቲ። በዚ ኣቢለ እምበኣር ናብቲ መዘናግዒ ዝኾነ ምድላውና ከሕልፈኩም ክቡራት ተኸታተልቲ። ወዲ ተባዕታይ ንምንታይ ዝግረዝ ይብሉና ኣለዉ። እቲ ሰብ ከ እንታይ ከም ዝምልስ እስኪ ንስማዓዮ። ወዲ ንምንታይ ይግረዝ? ኣላቅም። ንምንታይ ይግረዝማ ከምኡ ተፈጢሩ ኮይኑ። ወዲ ንምንታይ ይግረዝ? እዚ ገራሚ ዝኾነ ጥያቄ እዩ። ብሃይማኖት ግን ኣይሙርዓት ድሕረ ጓልስ ኣይተቐርበን። ኢፌክት እኒአዎ ድዩ ኮይኑ? ፀገም እኒአዎ ድዩ ኮይኑ? ሕና እሞ ፀገሙ እንታይ ፈሊጥናዮ? ሕና ተገሪዝና ኢና ንዓበና። ፈልጥዎ እምበር ሕና ፀገሙ ንፈልጦ እዩ። ግን ፀገም ከም ዘለዎ ግን የመላክተካ እዩ። ወዲ ዝግረዘሉ ምኽንያት ሓደ ምስ ዓበየ ኢንፌክሽን ይፈጥር እዩ። ሓደ ማለት ክሸንት ኣሎ ምናምን ኢንፌክሽን ይፈጥር እዩ። ካልኣይ ለለ ብባህልና ስለ ዝፍቀድ። ክተርፍ ይኽእል እዩ። ከመይ ኢሉ ክኽእል ክብለካስ ብሕክምና ሓደ ኣይከኣል እዩ ብስሩ። ነታ ኢንፌክሽን ድያ ካልእ? ነዛ ኢንፌክሽን ብሓማም እዩ እኮ ይመጽእ። Thank you። ማለት ብሃይማኖት በቃ ወዲ ክግረዝ ከም ዘለዎ ስለ ዝገልጽ ይመስለኒ። ወዲ ማለት ናቹራሊ ክግረዝ እኒአዎ መስለኒ። ናቹራሊ። ተረዲና፣ ተረዲና ኣሎ ሕዚ ዳ ኣሕዋት። ኣሕዋት፣ ወዲ ተባዕታይ ንምንታይ ክግረዝ ከም ዘለዎ ኣነ ምንም እቲ ምኽንያት ኣይፈልጦን እንዴ፣ እንታይ ከም ዝኾነ ኣይፈልጥን። ምኽንያቱ እቲ መጀመርያ ሰብኣይ ስለ ዝበሎ ማለት እዩ። እቲ መጀመርያ ዝበሎ ሰብኣይ ናቱ መልሲ ክምልሰልኩም ነይረ፣ ግን ያው ኣብኡ ስለ ዝሰማዕኩሞ ማለት እዩ። ክቡራት ተኸታተልቲ፣ ንስኻትኩም ከ ንምንታይ ይመስለኩም እቲ ምኽንያት ንሱ? ኣብ ኮሜንት ኣቕምጡለይ ፕሊዝ። ኣነ ስለ ዘይፈልጦ እየ እቲ ምኽንያት ንሱ ንምንታይ ከም ዝኾነ ኣብ ኮሜንት ሴክሽን ኣቕምጡለይ እሞ ኣነ እውን ንእሽተይ ክፈልጥ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ብስሩ ሞት ማ ክጽላእ የብሉን። ሰብ ኮይኑ ክሞት እኒኦ ኢለ ይሓስብ ኣነ። ሲጀመር ፈጣሪ ሞት ክፈጥር ተሎ ለሲ ሓሲቡ ከይዱ ዝቆሰለ ሰብ፣ ዝሓመመ ሰብ፣ ዋ። ምናምን ምናምን ሲ ክሞት እኒኦ። ምክንያቱም ሲ ሞት ለይትብል ነይሩ ዋላ ህፃን ካብ ኣብኡ ጀሚሩ ሲ እዛ ዓድስ ብጣዕሚ እያ ትመሰቃቀል ነይራ እና ሞት ክብል እኒኦ ሰብ ሞት ክጸልእ የብሉን ኣብ ዝኾነ ይኹን ሰዓት። ንፈጣሪ ሞት ብምላይ ብጣዕሚ እየ ለመስግኖ። ልብል ሓሳብ እዩ ኣነ። እንታይ ዶ ክትሰርሒ ብጣዕሚ ተበረታት ኢኺ? ኣነ ናይ ሬሳ ሳጥን መከፋፈሊት እየ። ከቢድ እዩ፣ ከቢድ እዩ። ኣቱም ሰባት፣ ኣቱም ሰባት ሕደጉ፣ ባሕደጉ። ሞት ክንዲ ዝበዝሐ ሞት ኣይትመንዩ። ኣቱም ሰብ፣ ኣቱም ሰብ ሕደጉ። ንሕና ኩሉ ሰብ ሞት ይጸልእ። እቶም ናይ ሬሳ ሳጥን ዝሸጡ ሰባት፣ ዘከፋፍሉ ሰባት ከዓ ትርእይዎም ኣለኹም። ሞት መዓዝ እያ ትመጸና እናበሉ ዝጽበዩ ዓይነት ሰባት ኮይኖም ተረኺቦም። ኣቱም ሰባት ግደፉ ባ፣ ድሌትና ብዙሕ ኣይንፈላልዮ፣ ኣይንፈላልዮ፣ ሕደጉ። ንባዕሎም ክሞቱ ከለዉ ኸ እንታይ ክኾኑ እዮም? ኣቱም ሰብ ዝኾነ ኮይኑ ሞት ምፍታው ሕማቕ እዩ። ያው ፈተናዮ ጸላእናዮ ግን ኩላትና ናብ ገዛና መንኳሕኩሑ ስለ ዘይቀርዮ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ከዓ መቸም መሬት ምዕዳል ኣብ ኩሉ ከባብታት ኣሎ ይበሃል። እቲ ዝዕደል ሰብ መን ከም ዝኾነ ግን ኣነ እንድዒ ብዙሕ ኣይርደአንን። ሓደ ሓደ ግዜ ሰባት ክብሉ ከለዉ ግን ፖለቲካዊ ውሳነ ዝበሃሉ ሰባት ኣብ ብዙሕ ከባቢ እዮም ዝዕደሉ እናተባሃለ እዩ። ሕዚ እኳ ብቐሊሉ ኣብ መቐለ ፖለቲካዊ ውሳነ ዝበሃል ሰብ ብዙሕ መሬት ተቐቢሉ ከም ዘሎ እዩ እናተነገረ ዝርከብ። ክቡራት ተኸታተልቲ፣ ኣብ ትግራይ ዘይግበር ነገር የለን ማለት እዩ። እስኪ ናብታ ቪድዮ ከሕልፈኩም። እንደ ናብ መሬት ሓለፍቲ ዘለኹም፣ ታንኩም ኢኹም መሬት ዘይትቡና። መን ክህበና? ኣብ መቐለ እኳ ፖለቲካዊ ውሳነ ዝበሃል ሰብ ወዲ መን ምዃኑ ይፍለጥ፣ መን ምዃኑ ይፍለጥ። ኣበይ ከም ዝተኸስተነ ዘይፍለጥ ሰብ እናተባሃበስ ተሃንኮንኩም ንዓና ለይትውና ኣብዚኣ ዓለም። ኧረ ደስ ይብል ድብሩ ይሃብና ዓቕባ። ሃበና ዓኻ ሓደ መሬት ዋ። ኣሕዋት፣ መን እሞ ክሰምዐና እምበር፣ ኣብዚ ትሪእዎ ዘለኹም፣ ከም ትሪእዎ ዘለኹም ኣብቲ ሽም ዝርዝር ኣብ መቐለ መሬት ዝተዓደሉ ሰባት መበል 703 ቁፅሪ ፖለቲካዊ ውሳነ ዝተባህለ ሰብኣይ መን ከም ዝኾነ፣ ኣበይ ከም ዝተወለደ፣ መን ወዲ መን ከም ዝኾነ ዘይንፈልጦ ዓይነት ሰብ እዩ መሬት ተቐቢሉ ዝብሉና ዘለዉ ብሰዓቱ እዚ። መቸም ኣቱም ፕሊስ ንዓና እውን መሬት ሃቡና በይዛኹም። ፖለቲካዊ ውሳነ ስለ ዘይኮነ ሽምና ዲኹም ትገድፉና ዘለኹም? ዝኾነ ኮይኑ ፖለቲካዊ ውሳነ እንኳዕ ደስ በለካ። ወዲ ሓፍትና ዲና ወዲ ሓው እኳ ንሱ እኳ ኩሉ ኣይፈለጥናዮን ዘለና። ወዲ ሓወቦና ዲኻ ወዲ ኣኮና እውን ኣይፈለጥናዮን። ክቡራት ተኸታተልቲ፣ ዝኾነ ኮይኑ ማለት እዩ ፖለቲካዊ ውሳነ ዝበሃል ሰብ ኣብ ኩሉ ትግራይ ሙሉእ ብሙሉእ እቲ መሬት ይወስዶ ኣሎ እዩ ዝበሃል ዘሎ። እዚኣ ከም ሓንቲ ፅፅኢተይ ሓበሬታ ኢለ እየ ዘመሓላልፈልኩም ዘለኹ። ክቡራት ተኸታተልተይ፣ እንኳዕ ደስ በለካ በልዎ ንፖለቲካዊ ውሳነ። ንቐፅል። ሚላ ሓውና ከዓ ዝኾነት ምኽሪ ኣለትኒ ክመኽረኩም እየ ይብለና ኣሎ እሞ እስኪ ንስማዓዮ። እግዚኣብሔር ኣምላኽ ዝሃበኒ ነገር ኣሎ። እሱ ከዓ ዋላ ሰታይ ይኹን ዋላ ገለ ይኹን ገለስ ሓደ ነገር ምስትውዓል ሂብኒ እግዚኣብሔር ኣምላኽ። ብጣዕሚ እየ ገለ መለ ገለ ዝፈልጥ፣ ብጣዕሚ እየ ፀይቂ ዝፈልጥ፣ ብጣዕሚ እየ ፅቡቅ ዝፈልጥ፣ ግን ኣብ ተግባር ኣይውዕሎን እየ። እንታይ እንተልካኒ ካብ እግዚኣብሔር ኣምላኽ ስለ ዝረሓቅኩ። ኩሉ ግዜ ካብ እግዚኣብሔር ኣምላኽ ሰብ ዝረሓቐ ትኸደ እንተኸደ ኣብ ህይወቱ ዋላ ሓንቲ ዓወት የብሉን። ተምፀ እንተመፀ እውን ዋላ ሓንቲ በረኸት የብሉን። ኩሉ ግዜ ሕጂ ኸ ዋላ ዓመት ጠፊእኻ ሓንቲ ደቂቕ ናብ እግዚኣብሔር ኣምላኽካ እንተፀሊኻ ዝስማዓካ መንፈስ፣ ዝስማዓካ ፓወር ፍሉይ ነገር ኣሎ ኣሕዋተይ። ዋላ ንገፅካ ዝቕይሮ ሓይሊ ኣሎ። ኩሉ ነገር ማለት እዩ። ኣሕዋት፣ እሞ ከም ትሰምዖ ዘለኹም መቸም ሚላ ሓውድና ኩላትና ንፈልጦ ኢና። ብዙሕ ግዜ ኣብ ተስፋ ምቑራፅ ዓይነት ነገር፣ ኣብ ስትረስ ዘለዎ ዓይነት ሰብ መሲሉ ይስማዓና ነይሩ። ሕዚ ግን ንእሽተይ ኣብታ ዝተወሰነት ሰዓት፣ ኣብታ ዝለበመላ ንእሽተይ ሰዓት ንዓና ይኹን ንባዕሉ ዝኾነ ኢንላይት ክገብረና ዝኽእል፣ ኣእምሮና ዝኾነ ክቐይረና ዝኽእል ዓይነት ንእሽተይ ምኽሪ ክትሪኣ ክትሰምዓ ከለኻ ንእሽተይ ትመስል፣ ግን ብጣዕሚ ዓባይ ዝኾነት ምኽሪ ስለ ዘምፅአ ኣነ እውን ናብዚኣ ንእሽተይ ኣምፅኤ ተወኪሰያ ዘለኹ ማለት እዩ። ክቡራት ተኸታተልቲ፣ እሞ ኩላትና ተስፋ ከይንቆርፅ፣ ሕዚ እውን ኣብ ፈጣሪና ተስፋ ንግበር። ኩሉ ግዜ ኣብ ሰብ ወይ ከዓ ኣብ ከባቢና ዘለዉ ነገራት ዘይኮነሲ፣ ኣብ መልክዕኻ፣ ኣብ ሰብ፣ ኣብ ዝኾነ ይኹን ነገር፣ ኣብ ፍጥረት ዘይኮነሲ፣ ኣብ ፈጣሪ ተስፋ ክንገብር ኣለና። ኩሉ ግዜ ከዓ ካብ ፈጣሪ ተስፋና ክንነቅል የብልናን እየ ክብለኩም ዝደሊ ክቡራት ተኸታተልቲ። እስኪ ንቐፅል። ሕዚ ከዓ ብጣዕሚ ኣብ ሶሻል ሚድያ ኣነጋጋሪ ኮይኑ ዝቐነየ፣ ብጣዕሚ ንብዙሕ ሰብ፣ ንብዙሕ ብሄረሰብ ድማ ዘቆጠዐ ተግባር ኮይኑ፣ ዳልቻ ዝበሃል ኩላትና ንፈልጦ ኢና። ኣብ ወዲ ኦሮሞ እዩ። ኣብ ኣዲስ ኣበባ ብዙሕ ነገር ክብል ሰሚዕና፣ ብዛዕባ ኣዴታት ትግራይ ከዋርድ፣ ክብርታትን፣ ብዙሓት ዓይነት ክብርታት ናይ ትግራይ ክግህስ ሰሚዕና፣ ናይ ኣዴታትና ብፍላይ ከዓ፣ ከምኡ ድማ ናይ ኤርትራውያን ብዙሓት፣ ናትና ናይ ክልቲኡ ናይ ትግራይን ኤርትራን ብቻ ዘይኮነ ናይ ብዙሕ ዓይነት ሰባት እውን ክዛረብ ክፃረፍ ብዙሕ ክብሪ እንትን ክገብር ሰሚዕና። እሞ ሕዚ ከዓ ኣብ ዝሓለፈ ትማሊ ማለት እዩ ተኣሲሩ ገለመለ ዝብል ሓደ ሓደ ካብ ሓቂ ዝረሓቐ ወረታት እናተናፈሰ ፀኒሑ። እስኪ እዚ ሓውና እዚ ከዓ ዝኾነ ዘረጋገፆ ነገር ኣለዎ እሞ እስኪ ንስማዓዮ። ሰላም ጤና ይስጥልኝ። ውሸት፣ ውሸት፣ ውሸት። ዳልቻ የሚባል እናቶችን ከፍ ዝቅ አድርጎ የሚሳደብ፣ ብሔር ብሔረሰቦችን ከፍ ዝቅ አድርጎ የሚሳደብ ሰው ታሰረ የሚባል ዜና እየተሰራጨ ነው። እውነት ለመናገር አልታሰረም። ኤሊሊ ሆቴል ላይ ቁጭ አድርገው እየቀለቡት ነው። እስር ቤት ወደ ኤሊሊ ሆቴል ተቀይሮ ከሆነ ይነገረን። እነ ናትናኤል መኮንን መንግስታቸውን ለመታደግ፣ መንግስታቸው አጸያፊ ተሳዳቢዎችን ያስራል የሚለውን ኢሜጅ ለመፍጠር ታሰረ የሚል ዜና አሰራጭተዋል። እውነቱ ግን ዳልቻ አልታሰረም። ዳልቻን ወደ ኤሊሊ ሆቴል አሸጋግረው ለተወሰነ ጊዜ ድምፅህን አጥፋ ተባለ እንጂ አልታሰረም። ኣሕዋት፣ እሞ ከም ትሰምዖ ዘለኹም ዳልቻ ተኣሲሩ ዝብል ብጣዕሚ ብዙሕ ዝኾነ ውዑይ ዜና ትማሊ ክዝርጋሕ ውዒሉ ማለት እዩ። እዚ ግን ሓሶት ከም ዝኾነን ሕዚ ድማ ኣብ ኢሊሊ ሆቴል ከም ዘሎን እዩ እናተነገረ ዝርከብ። ኣነ ግን እግረ መንገደይ እዚ ነገር ዘምፃእኽዎ እምበር እንታይ ድዩ እቲ ዋና መልእኽተይ ግን ኣቱም ሶሻል ሚድያ ትነጥፉ ተጋሩ ኮነ ኤርትራውያን፣ ኣቱም ክብሪ ናይ ማሕበረሰብኩም ናይ ኣዴታትኩም የግድሰና እዩ ትብሉ ቲክቶከራት ኮነ ፅዕንቶ ፈጠርቲ ሰባት ብዛዕባ እዚ ነገር እዚ ሕዚ እውን ድምፅኹም ክተስምዑን ክትኩንንዎን ከምኡ ድማ እዚ ነገር እዚ ከይቐፅል ኩላትና ስቶፕ ይኣክል በቃ ክንብሎ ንኽእለሉ ሰዓት ሕዚ እዩ ክብለኩም ስለ ዝደለኹ እግረ መንገዲ ኣምፂኣ ማለት እዩ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ተስፋይ መንገሻ ዝበሎ መልእኽቲ ኣለዎ፣ እስኪ ንስማዓዮ። ሰላም ኩልኹም ፈተውተይን ኣድነቕተይን ማለት እዩ። ኣነ ሎማዓንቲ ቀዳማይ ነገር ብዛዕባ ፖለቲካ ኣነ ኣይተዛረብኩን። ፖለቲካ ኣነ ፖለቲከኛ፣ ሃይማኖት ፖለቲሻን ኣይኮንኩን። ኣነ ፖለቲከኛ ኣይኮንኩን። ማለት ብዙሕ ነቐፌታታት ዝፅሕፉለይ። ኣነ ዝበልኩ እንኳዕ እዚ ክልተ ህዝቢ ተራኸበ ሓደ፣ ካልኣይ ከዓ ሜድያታት ብዛዕባ ውግእን ንኹናት ይእውጃ ስለ ዘለዋ፣ እዚ ህዝቢ ሲ ይኣኽሎ፣ ውግእ ኣየድልየናን እዩ ኢለ ኣነ። ካልእ እንታይ ኢለ? ካልእ ዝበልክዎ ነገር ኣሎ? ኣነ ፖለቲከኛ ኣይኮንኩ። ኣሕዋት፣ እሞ ከም ትሰምዑ ዘለኹም መቸም ኣርቲስት ተስፋይ መንገሻ ኩላትና ንፈልጦ ኢና። ሕዚ ከዓ ኣብ ዝሓለፈ ዝኾነ ቪድዮ ኣሰራጭ ነይሩ ኣብ ቲክቶክ ማለት እዩ። ሕዚ ከዓ ብዛዕባ ናቱ ብዙሕ ወቐሳታት ስለ ዝበፅሐኒ ኢሉ ኣነ ፖለቲከኛ ኣይኮንኩን፣ ሰላም ደኣ እየ ዝብል ዘለኹ እምበር ኩናት ይኣኽለና፣ እቲ ዝሓለፈ ሕማቕ ነገር ይኣኽለና እሞ ሕዚ ኣብ ኩሉ ቦታታት ሰላም ንፍጠር እየ ዝብል ዘለኹ እዩ ዝብለና ዘሎ። ክቡራት ተኸታተልቲ፣ ሕዚ ድማ ኣነ ክብሎ ዝደለኹ ሰላም ዘበረታትዕ ሰብ ኩላትና ክንድግፎ እዩ ዝግበአና። ኣይንፅረፎ፣ ኣይንውቀሶ፣ ሕማቕ ነገራት ኣይንፅሓፈሉ። ብቻ ውሽጡ ቅኑዕ ኮይኑ ሰላም ንሰላም ዝሓስብ ሰብ ተኮይኑ ኩላትና ሳፖርት ክንገብሮ እዩ ዝግበአና ክብለኩም ይደሊ። ክቡራት ተኸታተልቲ፣ እስኪ በዚ ኣቢለ ከዓ ብዛዕባ ፅምዶ ርሱን ዝኾነ ክትዕ ኣብ መንጎ ሰልጠነን መድህንን ተገይሩ ኣሎ። እስኪ ናብኡ ከሕልፈኩም ክቡራት ተኸታተልቲ። ብሓፈሻ ብዙሓት ሰባት እውን በጃኻ ሕተተለይ ንመድህን ሲ ኣብ ፅምዶ ዘለዋ መትከል እንታይ እዩ? ማለት ትርጉማ ድያ ትቃወም? ሓደ ሓደ ግዜ ኣወል ስዒድ ክንእደኪ ክፅዋዓኪ ችንኩን ስለ ንርኢ ኣብቲ መጀመርያ ተቃዋሚ ግዲ ነርኪ፣ ምናልባት ዘይፈልጦ ነገር ግዲ ነይርዎ ስጋብ ፀርፍታት ምሰደልኪ ነይሩ ማለት እዩ። ዳሕራይ ግን ሰለስተ ኣርባዕተ ኖ፣ ኖ፣ ሕጂ ድሓር እዛ ጉዳይ እዚኣ ድሓር ብሰፊሑ ኣብ ሚድያ መፂኣ ኣነ ተሓታቲት ዝኾነሉ ግዜ ክምለሶ እንድየ። ግን ከም ጋዜጠኛ ኣነ ትግራወይቲ እየ። ናይ ህዝቢ ትግራይ ዘይተመለሰ ዛዕባ ኣሎ፣ ረብሓታት ኣለዎ። ሕዚ እውን ናይ ህልውና ሓደጋ ኣጋጢምዎ ኣሎ። ስለዚ እዚ ህዝቢ እዚ ሕርዩ ኮይኑ እንድሕር ደኣ ሰላም እየ ዝሓሪ ክብል ከሎ ኣነ ምስ ዝኾነ ይኹን ኣካል ኩናት ኣብ ዘየለሉ፣ ኩናት ንኸይመፅእ ምስ ዝኾነ ይኹን ኣካል ሰላም ተፈጢሩ ክበሃል ከለኹ ናይ ሰላም ደጋፊት እየ ኣነ። ብሱር ከም ሰብ እውን እየ ዝብለካ ዘለኹ። ካብ ሰሜን ይምፃእ ካብ ደቡብ ይምፃእ ሰላም ዝጠልብ ሓንቲ ትግራወይቲ እየ። ህዝቢ ትግራይ ድማ ካብዚ ዝግበር ዘሎ ርክብ ኣነ ይርባሕ እየ፣ ኩናት የትርፍ እየ ዝብል ቅዋም እንተሃልይዎ ድማ ኣነ ካብ ህዝቢ ተነፂለ ንበይነይ ዝኸደሉ መንገዲ የለን። ምክንያቱ ናይ ህዝቢ ኣፍ ኮይነ ከግልግል ናብ ሚድያ ሒዘስ ይቃለስ ኣለኹ፣ ረብሓኻ ከረጋግፅ ኢለ ይቃለስ ኣለኹ ኢለ ስለ ዝተበገስኩ። ከመይ ኢሉ ናብ ኩናት ማለት ፅምዶ ንኩናት ተባሂሉ ዝመፀሉ መንገዲ እዩ ዘሎ? ካበይ ረኺብካዮ እዚ ማለት ፅምዶ ንኩናት እዩ ዝብል እዚ ካበይ እዩ? መረዳእታኻ እንታይ እዩ? ካበይ ኢኻ ረኺብካዮ? ሓንሳብ ፖለቲካ ክትንትኒ ዘይትኽእሊ እንተኾንኪ ኣብዚኣ ፖለቲካዊ ዓቕሚ ከ ግምግሞ ዝኽእል ወይ ድማ እንዳፈለጥኪ እንዳፈለጥኪ ክትጋገይ ትደሊ ኣለኺ ማለት እዩ። ተረዲእኽኒ? እዚ ፅምዶ ብብዙሕ መዳያቱ ፅምዶ ኩናት እዩ። ከመይ ኢሉ ፅምዶ ኩናት ይኸውን እኮ እየ ዝብለካ ዘለኹ። ኣሁን ኣብ ቲክቶክ ሕጂ ሰላም ዘድልየና ኩናት የድልየና። ኖ፣ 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 ኖ። ናይ ቲክቶከራት ጉዳይ ናታቶም ሕርያ። ንሰላም ዝፀልእ ሰብ የለን ኢለካ። ቲክቶከር ይኹን ወታደር ይኹን ካሊእ ይኹን እቲ ጠበንጃ ተሸኪሙ ዝውዕል ዝሓድር ዘሎ ወታደር እውን ሰላም እዩ ዝደሊ። ኣብነት ኣብ ፅምዶ ዝኸዱ ዘለዉ ተጋሩ ኢሳያስ ገበን ኣይገበን እንዳበሉ እዮም ዝኸዱ ዘለዉ። ድሕሪ ይርዳእ ከሎ ማለት እዩ። በዓል ስታሊን ጀሚሮም እንታይ ኣብ ሜድያ እንታይ ይዛረቡ ነይሮም? ኣብቲ ፅምዶ ከብሉ ከለዉ እታ ልክዕ ኣብ ዋሽንግተን ዲሲን ኣብ ለንደን ዝተዋህበቶም ወረቐት ንዓዮም ዝተብሉ ነይሮም። እንታይ ይኮነ እዮም ኣብ ሎም በፂሖም? ሕዚ ውልቀ ኣክቲቪስታት ማለት ንዓ ክነግረካ፣ ውልቀ ኣክቲቪስታት ዘልዕልዎ ሕቶ ወይ ከዓ ዘልዕልዎ ሓሳብ ናይ ኩሉ ህዝቢ ትግራይ ውክልና ወሲዶም ድዮም? ውክልና ወሲዶም ድዮም ከምኡ ኢሎም? እንታይ መስለኪ፣ ሓደ ሕቶ ናብ ሓደ ሕቶ ተናቀብሉ ኣለኹ። ሓደ ሕቶ ከይወዳእኩ ከለኹ ማለት እዩ። ፅቡቅ። እንታይ ብለኪ ኣለኹ? ፍትሒ ዝረግፅዎ ዘለዉ ኣብ ፅምዶ ዘለዉ ሰባት ፍትሒ ረጊፆም እዮም ዝኸዱ ዘለዉ ኢለኪ ዓንቶ። ብዋጋ ነቲ 1.5 ህዝቢ ትግራይ እንዳተጣልዑ እዮም ዝኸዱ ዘለዉ። ቁማር ቁማር እንዳበሉ እዮም ዝኸዱ ዘለዉ። ሻዕብያ ነፃ እንዳገበሩ ኣዮ ፅምዶ እዚ 100 ካብ 100 ንሻዕብያ ረብሓ እዩ። 100 ካብ 100 ንህዝቢ ትግራይ ከዓ ጥፍኣት እዩ። ክርዳእኪ። ከመይ ኢሉ? ከመይ ኢሉ? እሞ ንሱ እኳ እዩ ዝመሰለኪ ዘለኹ። ንተሓታትነት ዘህስስ እዩ። ረዳናይ ኣብ ፅምዶ ዘለዉ ንከለኩ ኣለዉ። በዓል እዚ ወዲ ቢተው ዝበሃል ኣረጋይ ኢሳያስ ናተይ ሮል ሞዴል እናበለ ዝኸይድ እዩ። በዓል እዚ ሰብ ዝሰኣነ ካብቶም ኣርባዕተ ኣብ ዓለምና ዘለዉ ሓደ ዘድንቖ እዩ። ባይዘወይ ሓሳዊ ሰብ ምዃኑ እዩ እምበር ቅድሚ ዓመት ዘይመለኸ ኢሳያስ እንታይ ኢሉ ይገልጾ ነይሩ? ንዓና ንፈልጦ ኢና። ኢሳያስ መይቱ፣ ሻዕብያ ካንሰር ህዝቢ ኤርትራ ክጠፍእ ዘለዎ እንዳበለ ዝውዕል ነበረ ሰብ። እዞም ሰባት እዚኣቶም ሕጂ ነቲ ፅምዶ ሒዞሞ ዘለዉ ሓደ ሓሰውቲ እዮም። ትማሊ ዝብልዎ ዝነበሩ ሓደ ሕዚ ንሳቶም እቶም ሕዚ ተልዕሎም ዘለኻ፣ እቶም ተልዕሎም ዘለኻ ውልቀ ሰባት ናና ኣጀንዳ ኣይኮኑን። ኣሕዋት፣ እሞ ከም ትሰምዕዎ ዘለኹም ኣብ መንጎ መድህንን ሰልጠነን ዝተገበረ ጽምዶ ዝምልከት ንእሽተይ ሕጽር ዝበለ ክትዕ ነይሩ። ናይ ባዕሎም ዝኾነ ሓሳባትን ኣጀንዳታትን ከዓ ኣልዒሎም ኣለዉ። ብርግጽ እቲ ክትዕ ስፍሕ ዝበለ እዩ፣ ኣብ ብራኸ ሾው ኣሎ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ከዓ ሊዮን ድዩ ገለ ዝበሃል ዝኾነ ኤርትራዊ ኣሎ። ብዛዕባ ተጋሩ ኣብ ልዕሊ ካልኦት ሓይልታት ፖለቲካ ዘስዕብዎ ዝኾነ ጽዕንቶ ኣሎ። ንሱ ባዕሉ ክዛረቦ እዩ። ካብ ኣንደበቱ እስከ ንስማዕ እዩ። ተጋሩ ማይ ዶ ጸባ ኣቢሎምኩም ብፖለቲካ ዕድል ተጠቂምኩም፣ ኢሱ ዕድል ተጠቂሙ ሓጸሯ ከም ጅግንነቶም ዝረኣኽዎም ብራስ ብራስ ኣይትብልዎም። እዛ ሁላ ድሮን ናይ ኢማራት ሒዝካ ዲኻ? ብምሉእ ኢትዮጵያ ሒዝካ ከይድካዮም መዓት ዋጋ ከፊሎም፣ መዓት ዋጋ ከፊሎም ማይ ዶ ጸባ ኣቢሎም። ኣብይ ሃዲሙ ብዓሰርተታት ኣሽሓት ብሓምሳታት ኣሽሓት ማሪኾሞም ርኢና ብዓይንና። ኣሕዋት፣ እሞ ኣነን ልምዓት ዝነበረ ምድላው ኣብዚ ዛዚመ ኣለኹ። ናይ ባዕልኹም ርእይቶ ድማ ኣብ ኮሜንት ሴክሽን ኣቐምጡለይ፣ ክቕበል ድማ ድልው እየ ማለት እዩ። ክቡራት ተኸታተልቲ፣ እዚ ምድላው ዝተመቸኩም ግን ሳብስክራይብ እና ላይክ ምግባር ከይትረስዑ። ሰሰናዩ ኩሉ ግን ንዓኹም ይምነየልኩም። ሰላም።